ውሽጣዊ ቆልዓ ክንብል ከለና ኣብ ውሽጥና በኣካል ቆልዓ ኣሎ ማለት ኣይኮነን። እንታይ ደኣ እቲ ብቁልዕነትና ዝሓዝናዮ ስምዒታትን ተዘኩረታትን ፍርሕታትን እምነታትን ዘይተማልአ ስምዒታዊ ድልየታትን ማለት እዩ። ሰላም ተኸታተልቲ ወሓዚት ሰላም ቲቪ ከመይ ኣለኹም? ኣነ እግዚአብሔር ይመስገን ብጣዕሚ ጽቡቕ ኣለኹ። ንስኻትኩም ውን ከምቲ ናተይ ጽቡቕ ንኽትህሉ ናይ ወትሩ ትምኒተ እዩ። እምበር ሎም መዓልቲ ከዓ ከምቲ ልሙድ ንገዛእ ርእስኹም ንኽትኮኑ ዝሕግዝኹም ሓሳባት ሒዝናልኩም መፂና ኣለና እሞ ናብኡ ኸነብለኩም። ቅድሚ ነቲ መደብ ምጅማርና ንስራሕ ንምቅላል ተባሂሉ ብተባዕታዊ ኣፀዋውዓ ክንጥቀም ስለ ዝኾንና ነፍሲ ወከፍ ሰብ ከም ፆትኡ ገይሩ ይስማዓዮን ይረዳዮን። እሞ ሎሚ ከዓ ናብቲ ሓደ ዝዓመቐ ክፋልና ማለት ኣብቲ ውሽጣዊ ቆልዓና ክንኣቱ ኢና። ንስኻ ሎሚ ዓብ ሰብ ኢኻ፣ ዓቢኻ ተማሂርካ ሰሪሕካ ሓላፍነት ተሰኪምካ ምናልባት እውን ስድራ መስሪትካ ትህሉ። ግን ኣብ ውሽጥኻ እቲ ቅድሚ ብዙሕ ዓመታት ዝነበረ ቆልዓ ምሳኻ ኣሎ። እቲ ዝተፈትወ ቆልዓ፣ እቲ ዝተሓጎሰ ቆልዓ፣ እቲ ዝፈርሐ ቆልዓ፣ እቲ ዝተነጽገ ቆልዓ፣ እቲ ድምፁ ዘይተሰምዐ ቆልዓ ኩሉ ግዜ ምሳኻ እዩ። ልክዕ ግዜ ሓሊፉ ዓብ ሰብ ኮንካ ኢኻ። ግን ግዜ ምሕላፍ ጥራይ ኩሉ ቁስሊ ተፈዊሱ ማለት ኣይኮነን። እቲ ውሽጣዊ ቆልዓ መን እዩ? ውሽጣዊ ቆልዓ ክንብል ከለና ኣብ ውሽጥና በኣካል ቆልዓ ኣሎ ማለት ኣይኮነን። እንታይ ደኣ እቲ ብቁልዕነትና ዝሓዝናዮ ስምዒታት ተዘኩረታት ፍርሕታትን እምነታትን ዘይተማልአ ስምዒታዊ ድልየታትን ማለት እዩ። ቆልዓ ከለኻ ናይ ምርዳዕ ኣቕምኻ ውሱን እዩ ነይሩ። ንኣብነት ወላዲኻ ኩሉ ግዜ ስራሕ እንተነይርዎ እሞ ብዙሕ ዘይትሪኦ እንተነርካ እቲ ሓቂ ስራሕ ብዙሕ ነይርዎ ክኸውን ይኽእል እዩ። ግን እቲ ቆልዓ ንስኻ ካልእ ትርጉም እዩ ዝህቦ። ኣነ ኣገዳሲ ኮንኩን ኣቦያ ይግደሰለይን እዩ፣ ንዓይ ዝኸውን ግዜ የብሉን፣ ክፍቶ ዝግባኣኒ ኮንኩን እንዳበለ ሕማቕ ስምዒታት ይቐምጥ። ሕጂ እቲ ፍጻሜ ሓሊፉ እዩ፣ ግን እቲ ትርጉምን ስምዒትን ኣብ ውሽጢ እቲ ቆልዓ ተሪፉ እዩ። ቁስሊ ኩሉ ግዜ ካብ ዓብ ፍጻሜ ጥራሕ ኣይኮነን ዝመጽእ። ሓደ ገዳሲ ክንፈልጦ ዝግባኣና ነገር ኣሎ። ስምዒታዊ ቁስሊ ኩሉ ግዜ ካብ ሓደ ዓቢ ወይ ኣሰቃቂ ፍጻሜ ጥራሕ ኣይኮነን ዝመጽእ። ሓደ ቆልዓ ብቐጻሊ ምስ ካልኦት ተወዳድሮ እንድሕር ኮንካ ርኢኻ እስካ ሓውኻ ንፉዕ እንተደኣ ተባሂሉ ክበክን ከሎውን ኣይትብከስከ እንተደኣ ተባሂሉ ክዛረብ እንከሎ ተዘይተሰሚዑ ጌጋ ክገብር እንከሎውን ብፍቕሪ እንተዛ ዘይተኣሪሙ ቀስ ብቐስ ሓደ መልእኽቲ ኣብ ውሽጡ ይቕመጥ። ሽዑ ኣነ ከምዚ ዘለኽዎ እኹል ኣይኮንኩን ኢሉ ይድምድም። ካብኡ ድማ ንሰባት ንኸፍቱ ክብል ንኽቕበልዎን ንኽሰምዕዎን ዘየለ ባህሪ የማዕብል። እቲ ውሽጥኻ ዘሎ ቆልዓ ሎሚ ኣብ ቅድሚ ሰብ ከመይ ይግለጽ? ሕጂ ንስኻ ወዲ 40 ወይ 50 ዓመት ክትከውን ትኽእል ኢኻ። ግን ሓደ ሰብ መልእኽትኻ እንተዘይመሊስልካ ብውሽጥኻ ሓደ ዓብ ፍርሒ ይስማዓካ። እንታይ ኮን ገይረዮ ደጊም ኣይፈትወንን እዩ ማለት እዩ። ክሓድገኒ ድደልዩ ዝብሉ ፍርሕታት ይለዓሉኻ። ምናልባት እቲ ሎሚ ዘጋጠመ ነገር ንእሽተይ ነገር ክኸውን ይኽእል እዩ። ግን እቲ ዝተላዕለ ስምዒት ናይ ሎሚ ጥራሕ ኣይኮነን፣ ናይ ቀደም ፍርሒ ዝግለጽ ዘሎ። ካልእ ሰብ ድማ ኩሉ ግዜ ንሰባት ክሕጉስ ይፍትን፣ ኣይፋል ክብል ኣይክእልን። ድልየቱ ገዲፉ ድልየት ካልኦት የማልእ፣ ኩሉ ግዜ ንኻልኦት ይቐድም። ስለምንታይ እንድሕሪልና ምናልባት ኣብ ቁልዕነቱ ሰባት እንተደኣ ሕጉሱ ጥራዩ ዝፍቶ ዝብል እምነት ተማሂሩ ክኸውን ይኽእል። ማለት ስድርኡ፣ ከባቢኡ፣ መምሃራኑ ገለ ነገር እንተዘይበርኪቱ ኣየፍቅርዎን ነይሮም ይኾኑ። ስለዚ ክፍቶ እንተደኣ ኮይኑ ከበርክት ኣለዎ። ንሱ ከም ዘለዎ ቅቡል ኣይኮነን። ኣብዚ ሓንቲ ሕቶ ኣላትኒ። እቲ ሎሚ ዝምልስ ዘሎ መን እዩ? ሓደ ሰብ ምስ ዝነቕፈካ ወይ ምስ ዝነጽገካ፣ ምስ ዘይሰምዓካ ወይ ምስ ዝሓድገካ እቲ ዝምልስ ወይ ዝስምዖ ዘሎ
እቲ ዝምልስ ወይ ድማ ሕማቕ ስምዒት ዝስምዖ ዘሎ ናይ ሎሚ ዓብ ሰብ ድዩ ወይስ እቲ ቀደም ዝቆሰለ ቆልዓ እዩ? እዚ ሕቶ ንነብስኻ ንምፍራድ ኣይኮነን ተላዒሉ ንነብስኻ ንምርዳእ እዩ። ሕውየት ካብ ምፍላጥ ይጅምር። እቲ ቀዳማይ ስጉምቲ ምስትውዓል እዩ። ኣሃ እዚ ሕጂ ስምዓኒ ዘሎ ስምዒት እዚ ሕጂ ተላዒልኒ ዘሎ ስምዒት ኣብ ክንዲ ንምንታይ ከምዚ ይስምዓኒ ኣሎ ኢልካ ምሕሳብ ንምንታይ ክሳብ ሕጂ ኣይተቐየርኩን ምባል ብለውሃት ሕተቶ። እዚ ስምዒት እንታይ ክነግረኒ ይፍትን ኣሎ? እንታይ የድልየኒ ኣሎ? ድሕነት፣ ፍቕሪ፣ ምቕባል፣ ምስማዕ፣ ዶብ ምግባር? እዚ እቲ ለውጢ። ከምዚ ኢልካ ክትሓትት እንተጀሚርካ ኣብ ክንዲ ምስ ነብስኻ ምውጋእ ንነብስኻ ምስማዕ ክጅምር ማለት እዩ። እቲ ቆልዓቲ ቀደም ዘይረኸቦ ሎሚ ባዕልኻ ክትቦ ትኽእል ኢኻ። ኣብ ቁልዕነትካ ሓደ ሰብ ኣነ ኣለኹልካ ይሰምዓካ ኣለኹ ክትበኪ ትኽእል ኢኻ፣ ክትፈርሕ ትኽእል ኢኻ፣ ጌጋ እንተገበርካ እውን ብፍቕሪ ይግባኣካ እዩ፣ ከምዚ ዘለኻዮ እኽል ኢኻ ክብለካ የድልየካ ነይሩ ይኸውን። ሽዑ ግን እዛ ዓይነት ውህበት ኣይረኸብካዮን፣ ነታ ዓይነት ቃላት ኣይሰማዕካዮን። ሎሚ ግን ንስኻ ነዚ ቃላት ነታ ኣብ ውሽጥኻ ዘሎ ህፃን ክትህቦ ትኽእል ኢኻ። እዚዩ እቲ ኣገዳሲ ክፋል። እቲ ቆልዓ ሕጂ በይኑ ይኮነን፣ ንስኻ ኣለኻሉ። ብተወሳኺ ንእሽተይ ልምምድ ከበካ ኣብ ውሑስ ቦታ እንተለኻ ሓፂር ግዜ ዓይንትኻ ክትዓፅዎ ትኽእል ኢኻ። ሓደ ዓሚቕ እስትንፋስ ውሰድ፣ ቀስ ኢልካ ውፃዮ። ኣብ ቅድሜኻ ነቲ ንእሽተይ ንስኻ ከም ዘሎ ጌርካ ሕሰብ፣ ኣይትገድዶ። ሕጂ ቀስ ኢልካ ኣብ ቅድሜኻ ከም ዝመፀ ምስ ረኣኻዮ እቲ ቆልዓ ናብ ገጹ ጠምቶ። ደስ ኢልዎ ዲ ዘሎ? ፈሪሑ ዲ ዘሎ? ሓዚኑ ዲ ዘሎ? ተቆጢዑ ዲ ዘሎ? ረኣዮ። ስኢልካ ጥራይ ረኣዮ። ሕጂ ብውሽጥኻ ከምዚ ኢልካ ሕተቶ፣ ካባይ እንታይ የድልየካ? ምናልባት መልሲ ክመጽእ ይኽእል፣ ከይመጽእካ ይኽእል። ክልቲኡ ግን ጽቡቕ እዩ። ድሕሪኡ ንስኻ ክትገብሮ ዝግባእካ ጥራይ ግበር። ከምዚ ኢልካ ንገሮ፣ ኣነ ሕጂ ምሳኻ ኣለኹ፣ ይሰምዓካ ኣለኹ፣ ኣይክሓድገካነ። ነቲ ስምዓካ ስምዒት ክስምዓካ መሰል ኣለካ። ንስኻ ፍቕሪ ይግባኣካ እዩ፣ ድሕነት ይግባኣካ እዩ፣ ክትስማዕ ይግባኣካ እዩ። ሕጂ ምሳኻ ኣለኹ በሎ። ሽዑ እስትንፋስ ውሰድ፣ ቀስ ኢልካ ከዓ ናብዚ ህመት ተመለስ ማለት ዓይንኻ ክፈቶ። ምፍዋስ ማለት ንዝሓለፈ ምድምሳስ ኣይኮነን። ሕውየት ማለት ንዝሓለፈ ነገር ካብ ታሪኽካ ምድምሳስ ኣይኮነን። እቲ ዝኾነ ኮይኑ እዩ። ሎሚ ግን ኣብ ህይወትካ ዘለዎ ሓይሊ ክትቅይሮ ትኽእል ኢኻ። ንስኻ ታሪኽካ ኣይኮንካን፣ ንስኻ እቲ ዝኾንካዮ ኣይኮንካን፣ ንስኻ እቲ ሰባት ብዛዕባኻ ዝብልዎ ኣይኮንካን። ሎሚ ንነብስኻ ብኻልእ መንገዲ ክትሕዛ ትኽእል ኢኻ። ሕጂ እቲ ኣብ ውሽጥኻ ዘሎ ቆልዓ ሒዝዎ ዘሎ ቁስሊ ክትለቆ ትኽእል ኢኻ። ምልቃእ ማለት ነቲ ዝኾነ ጽቡቕ ነይሩ ምባል ማለት ኣይኮነን። እቲ ቆልዓ ኣይተጎድአን ምባል ማለት እውን ኣይኮነን። ምልቃእ ማለት ነዚ ነገር ደጊም ህይወተይ ክመራሕ ኣየፍቅደሉን እየ ምባል እዩ።
اتقصلي نيريو ግን እቲ ቁስሊ መንነትካ ኣይኮነን ሎሚ ሓደ ነገር ጥራሕ ሒዝካ ክትከይድ ይደሊ ኣለኹ እቲ ውሽጥኻ ዘሎ ቆልዓ ንስኻ ክትፍውሶ ዝጽበ ጸላኢኻ ኣይኮነን ንሱ ክስማዕ ዝደሊ ክረአይ ዝደሊ ተቐባልነት ክረክብ ዝደሊ ምናልባት እቲ ንእሽተይ ንስኻ ንዓመታት ሓደ ሰብ ክሰምዖ ሓደ ሰብ ክርድኦ ሓደ ሰብ ክቕበሎ ሓደ ሰብ ክብሎ ደጊም ንስኻ በይንኻ ይኮንካን ክብሎ ይደሊ ነይሩ ኸውን ግን እቲ ሰብ ምናልባት ሎሚ ንስኻ ኢኻ ስለዚ ነዚ ኩሉ ዓመታት ዘጸበኹኻ ይቕሬታ ኢልካ ሕቑፍ ኣቢልካ ሰዓሙ ኣብ ዝኾነ ግዜ እውን ዝኾነ ናይ ሕጂ ዘይትብሎ ስምዒት ናይ ቀደም ስምዒት ክስማዓካ ፍርህ ክስማዓካ ከምኡ ብሰባት ዝተነጸካ ኮይኑ ክስማዓካ ከሎ ዝጠንጠኑኻ ኮይኖም ክስማዓካ ከሎ ሕቑፍ ኣቢልካ ኣለኹልካ ክትብሎ ትኽእል ኢኻ እምበር ሎሚ ኣብዚ ክንውድእ ኢና ስለ ዝጸንሓና ግዜ እንዳመስከንኩ ብዝያዳ ናብ ነብስኩም ክትሰርሑን ንውሽጥኩም ክትኣትውን ንገዛእ ርእስኩም ንኽትኮኑ ሓኒቑ ሒዝ ንገዛእ ርእስኩም ንኸይትኮኑ ሓኒቑ ሒዝኩም ዘሎ ትሮማታትን ሕማቕ ስምዒታትን ሂል ክትገብሩ ምስ ትደልዩ ከም ሂፕኖቴራፒስት መጠን ሂል ክትገብሩ ክሰነየኩም ስለ ዝኽእል ኣብ ኢሜይል ወይ ድማ ኢንስታግራም ወሓዚት ሰላም ትብል ሕሳብና መልእኽቲ ብምግዳፍ ክትረኽቡና ትኽእል ኢኹም ብዝተረፈ ብኻልእ መደብ ክሳብ ንራኸብ ሰላምን ጥዕናን ኣብ ዘለና እዩ